ሞባይልካ እናዘሓለት እናረሰነት ወይ ቀልጢፋ ባትሪ እናወደአት ተሸግረካ ምስ ትህሉ፣ እዞም ናይ ሎማዓንቲ ስቴፕ ባይ ስቴፕ ተኸታተሎም። ሰላም ተኸታተልቲ ሃብተኣብ ቴክ ኣካዳሚ፣ ሎማዓንቲ ሞባይልና እናዘሓለት ወይ ቀልጢፋ ባትሪ እናወደአት ተሸግረና ምስ ትህሉ፣ እዞም ናይ ሎማዓንቲ ነገራት ክንገብሮም ኣለና። እዚኦም ድማ ኣርባዕተ ነገር ክንርኢ ኢና። እቲ ቀዳማይ ስቶሬጅ ምፅራይ እዩ። እዚ ድማ ከመይ ጌርና ንገብሮ ስቴፕ ባይ ስቴፕ ክንርኢ ኢና። ዘድልየና ወይ ኣገዳሲ ስእልታትን ቪድዮታትን ደምሲስና ዘይኮነስ፣ ኣብኡ ከሎ ግዝያዊ ዝተቐመጠ ሓበሬታ ኣብ ሞባይልና ድእከብ ደየድሊ ካሽ ዝተባህለ ኣሎ። ነዝን ካልእን ብምፅራይ እታ ሞባይልና ስቶሬጅ እኹል ከም ንኸፍት ክንገብር ኢና። እዚ ቀዳማይ። ካልኣይ ድማ ብፍላይ ሞባይልና ትዝሕል ምስ ትህሉ ንኣሽቱን ቀለልትን ሬጉላርሊ ወይ ኩሉ ግዜ ክንገብሮም ንኽእል ነገራት ኣለዉ። እዚኦም ከዓ እንታይ እንታይን እዮምን ልክዕ ከመይ ስቴፕ ባይ ስቴፕ ንገብሮምን ክንርኢ ኢና። ሳልሳይ፣ ዝኾነ ናህና ዘገድሰና ስእልታትን ቪድዮታትን ባክኣፕ ከም ንገብሮም እሞ እቲ ኩሉ ግዜ ደይንርእዮ፣ እቲ ኩሉ ግዜ ደይንጥቀመሉ ካብታ ሞባይልና ንግዚኡ ወላ ኣሊና እንድሕር ቦታ ወይ እውን እናዘሓለት ትሸግረና ኣላ፣ ከመይ ጌርና እዚ ከዓ ንገብሮ ክንርኢ ኢና። ራብዓይን ናይ መወዳእታን ከዓ ተደጋጋሚ ንርእዮ ጌጋታት ወይ ተደጋጋሚ ደሸግሩ ኣፕሊኬሽናት ኣየኖት እዮምን ከመይ ጌርና ድማ ነወግዶምን ክንርኢ ኢና። ስለዚ ከም ናይ ቀደም ሳብስክራይብ ምግባር ኣይትረስዑ። ዝኾነ ሕቶታት ምስ ዘለኩም ሕጂ እውን ኣብ ኮመንት ግደፉልና። ናብታ ቀዳመይቲ ስቴፕ ንእቶ። ቀዳመይቲ ከዓ ስቶሬጅ ናይ ሞባይልና ከነፅርዮ ኢና ደልና። ስቶሬጅ ናይ ሞባይልና ዘድልየና ነገር ከይደምሰስና ከነፅሪ ክንገብሮም ንኽእል ነገራት ኣለዉ። እታ ቀዳመይቲ ንጀምር። ቀዳመይቲ ካሽ ዝተባህሉ ከነፅሪ ኢና ሞባይልና። ካሽ፣ እዞም ካሽ ዝበሃሉ እቶም ኣፕሊኬሽናት ግዝያዊ ወይ ቴምፖራሪ ንመስርሒ ንሽዑ ኢሎም ይጥቀሙሎም እሞ ገለ ካብኦም እናተረፉ እናተኣከቡን ብዙሕ ቦታ ይሕዙልና። እዚ ጥራሕ ዘይኮነ ንሞባይልና እውን ብጣዕሚ የዝሕልዋ። እዞም ካሽ ከመይ ጌርና ንድምሶም ድማ ንርአ። ከምዛ ስክሪን ትሪእዋ ዘለኹም መጀመርታ ናብ ሴቲንግስ ክኣቱ እየ። ሴቲንግስ። ስለዚ ሴቲንግስ ምስ ኣተኹ እቲ ስቶሬጅ ናህና ከመይ ኣሎ ቀዳምነት ክንሪኦ ምስ እንደሊ ውርድ ኢልና ኣብ ዲቫይስ ኬር ንኣቱ እሞ ሽዑ ስቶሬጅ ንኣቱ። እንታይ እንታይ ንልክዕ ኣብ ሞባይልና ቦታ ሒዙ ኣሎ። ካልኣይ ድማ እታ ሞባይል ትህበና ርእይቶ ወይ ሰጀሽንስ ኣሎ። ንኣብነት ዱፕሊኬት ፋይልስ፣ ዝተደግመ ስእልታትን ዝተደግመ ፋይልስን ኣለኒ። እዞም ተደግሙ ፋይላት ድማ ሰሌክት ገይረ ክድምሶም እኽእል። ካልእ ላርጅ ፋይልስ፣ እቶም ኣዝዮም ዓበይቲ ቦታ ሒዞም ዘለዉ ፋይላት ከ እንታይ እዮም ትሕብረኒ። ስለዚ እዚኦም ሰጀሽንስ ብምርኣይ ንታሕቲ ውርድ ምስ በልኩ ከማን ኣብ ትራሽ ወይ እውን ምስ ደምሰስናዮም ዝኾኑ ፋይላት ስቲል ኣብ ሞባይልና ዝፀንሑ ኣብዚ ትራሽ ዝብል ተርእየና። ኣንዩዝድ ኣፕስ ዝብል ድማ ተርእየና። እቶም ደይ ንጥቀመሎም ኮፍ ኢሎም ዘለዉ ኣፕስ ሓንቲ መዓልቲ ወይ ብድኾነ ምኽንያት ምስ ኣድለየና ኢንስቶል ንገብሮ እሞ ብድሕሪኡ ግን ፍጹም ኮፍ ኢሉ ሞባይልና ደይ ንጥቀመሉ ኣፕሊኬሽናት ኣሎ። እዚ ከዓ ቦታ ይሕዘልና የዝሕላ ንሞባይልና። ባክግራውንድ ዩዜጅ ድማ ወሊዕናዮ ተነይርና ከርስና ይኽእል፣ ባትሪ እውን ቀልጢፉ ክውድኣልና ይኽእል እዩ። ስለዚ እዞም ኣንዩዝድ ኣፕስ ዝብሉ ኣቲና እቶም ደየድልዩና ኣፕስ መመሪፅና ንድምስሶም ማለት እዩ። ስለዚ ኣብዚኣ ዲቫይስ ኬር ኣቲና ስቶሬጅ ኣቲና ዝተፈላለየ ኦፕሽንስ እታ ሞባይል ባዕላ ትህበና እያ። እዞም ምርጫታት እዚኦም ድማ ዱፕሊኬት ፋይልስ፣ ሓንቲ ዝተደግመ ወይ ክልተ ሰለስተ ግዜ ኮፒ ዝኾነ ፋይላት ምስ ዝህልወና፣ ካልኣይ እቶም ላርጅ ፋይልስ ወይ እቶም ዓበይቲ ቦታ ሒዞምልና ዘለዉ፣ ሳልሳይ እቲ ትራሽ ወይ እውን ዝተደምሰስናዮ ነገራት ግን ስቲል ከይተደምሰሰ ኣብ ሞባይልና ተሪፉ ዘሎ ነገር፣ ራብዓይን ናይ መወዳእታን ከዓ እቲ ኣንዩዝድ ኣፕስ ደይ ንጥቀመሎም ኣፕሊኬሽናት። ነዚኦም ቸክ ምግባር ድማ ስቶሬጅ ናይ ሞባይልና ክነፅሪ ንኽእል። ካልኣይን ቀንዲ ካብቶም ክዛረበሎም ዘለኹም ግን እቶም ካሽስ እዮም። ነዞም ካሽስ ከነፅሪ ድማ መጀመርታ ናብ ሴቲንግስ ንኣቱ። ሕጂ እዚ ኩሉ ንሪኦ ዘለና ኣብ ኩለን ኣንድሮይድ ሞባይላት ኣሎ። ግን ቁሩብ እቲ ናይ ሴቲንግስ ቦታ ቅየር ስለ ዝኽእል ልክዕ ኣብዛ ኣነ ዝኸድኩዋ ከይድኩም ተለይረኺብኩማ ኣፕስ ኢልኩም ሰርች ክትገብሩ ትኽእሉ ኢኹም። ኣፕስ። ሶ ኣብዚኣ ውርድ ኢለ ኣነ ኣፕስ ትብል መፂኣትኒ ኣላ፣ ኣብዛ ኣፕስ ትብል ክኣቱ እየ። ኣብኣ ድሕሪ ምእታወይ እቲ ኩሉ ሞባይለይ ዘሎ ዝተፈላለየ ኣፕሊኬሽናት ተዘርዚሩ ክረኽቦ እየ። ካብዚ እቲኦም ቀንዲ ቦታ ሒዞም ዘለዉ ድማ እናረኣኽዎም ክኸይድ እየ። እናኸድና ስክሮል እናገበርና ክንከይድ ከለና ኣብዚ ትሪእዎ ዘለኹም ገሊኡ ንእሽተይ ቦታ ሒዙ ኣሎ። 60 MB፣ 70 MB፣ ገሊኡ ድማ ኣዝዩ ብዙሕ ቦታ ሒዙ ኣሎ። 900 MB፣ 1 2 GB እውን ሒዙ ክፀንሓና ይኽእል እዩ። ሕጂ ናብቶም ብዙሕ ቦታ ሒዞም ዘለዉ ኣፕሊኬሽናት ንኸይድ። ንኣብነት ሓንቲ ኤግዛምፕል ኣብዚኣ ክወስድ እየ፣ 1.5 GB ሙሉእ ሒዛ ኣላ ቲክቶክ ኣብዛ ቴሌፎን እዚኣ። ስለዚ ኣብዛ ቲክቶክ ክኣቱ እየ። ኣብዛ ቲክቶክ ድሕሪ ምእታወይ ስቶሬጅ ትብል ኣላ። ስቶሬጅ። ኣብዛ ስቶሬጅ ትብል ምስ ኣተኹ ካሽስ ዝብሉ ኣለዉ። እዞም ካሽ ኣብ ታሕቲ ክሊር ዳታን ክሊር ካሽን ድብላ ክመፃና እየን። ኣብዚኣ ተጠንቀቑ። ክሊር ካሽስ እየ ድብላ። እዚ ክሊር ካሽ ኢልያ ዝኾነ ኣገዳሲ ሓበሬታ፣ ዝኾነ ስእሊ፣ ቪድዮ፣ ዝኾነ ነገር ኣይድምሰስን እዩ። እዚ ቴምፖራሪ ወይ ንግዝያዊ ኢላ እታ ኣፕሊኬሽን ተዳልዎ ምእንቲ ናህና ስሙዝ ኤክስፔሪየንስ ክህልወና እዩ። እዚ ካሽስ እዚ ድማ እንተደምሲስናዮ ወላ ሓንቲ ለውጢ የምፃልናን እዩ። ነታ ሞባይልና ዝያዳ ቦታ ጥራሕ ይድበና። ስለዚ እዞም ክሊር ካሽስ ዝብላ እሞ ኣፅርያትለይ ኣላ። እቶም ካሽስ እዚኦም ከባቢ 100 MB ሒዞም ነይሮም ኣብዛ ሞባይል እዚኣ። እተን መዓልታዊ ንጥቀመለን ሞባይላትን ሶሻል ሚድያ ናህና ኩሉ ግዜ ንሪኦለን ግን ኣዝዩ ብዙሕ ካሽስ እየን ድእክባ። ስለዚ ክሊር ካሽ ብምባል ብጣዕሚ ብዙሕ ቦታ ከነፅሪ ንኽእል ኢና። ኣብዚኣ ከለና ኣብታ ኣፕ ምስ ኣተና ኣብ ዝኾነት ኣፕሊኬሽን ማለት እዩ፣ ካልኣይ ክንገብሮ ዘለና ባክግራውንድ ዩዜጅ ሪስትሪክት ክንገብር እዩ። እዚ ክብል ከለኹ እንታይ ማለት እየ? ባክግራውንድ ዩዜጅ እቶም ኣፕሊኬሽናት ኮፍ ኢሎም ከለዉ ወይ እውን ደይ ንጥቀመሎም እንከለና ብድሕሪት ራን ክገብሩ ፍቓድ ንህቦም ኢና። ስለዚ ብድሕሪት ራን ክገብሩ ምስ ዝህልዉ ከዓ ሞባይልና ሎድ በዝሓ ወይ ስራሕ በዝሓ እሞ ክትረስን ትጅምር፣ ባትሪ ቀልጢፋ ትውድእ። እዚ ጥራሕ ዘይኮነ ክዝሕለና እውን ትኽእል እያ። ስለዚ እዚ ባክግራውንድ ዩዜጅ ሪስትሪክት ክንገብሮ ወይ እውን ደረት ክንገብረሉ ንኽእል ኢና። እተን ኣፕሊኬሽናት ሱቕ ኢለን ብድሕሪት ራን ከም ደይገብራ ንገብረን። እዚ ብምግባር ከዓ ሞባይልና ክነቐልጥፋ ንኽእል፣ ከም ደይትረስን ትኸውን፣ ኣብ ርእሲኡ ካብ ባትርና ኣዝዩ ዝነውሐ ግዜ ይጸንሕ ማለት እዩ። ስለዚ እዚኣ እውን ልክዕ ከምታ ዝገበርናዮ ኣብ ኣፕስ ንኣቱ። ኣብ ኣፕስ ኣቲና እታ ዝደለናዮ ኣፕሊኬሽን ንመርጽ እሞ በብሓደ እናኸድና ማለት እዩ። ንኣብነት ኣብዛ ቲክቶክ ኣለኹ፣ ባትሪ ክኣቱ እየ። ባትሪ እዚ ሰለስተ ምርጫ ክትበኒ እያ። ኣንረስትሪክትድ፣ ኦፕቲማይዝን ረስትሪክትድ ድብል እዩ። እቲ ኣንረስትሪክትድ ትብለላ ከም ድላያ እታ ባክግራውንድ ዩዜጅ ትጠቀም ወይ ከም ድላያ ንሕና ወላዲ ንጥቀመላ ከለና እዛ ኣፕሊኬሽን ሲ ብድሕሪት ራን ክትገብር ትኽእል እያ ንብላ ኣለና። ስለዚ ብፍጹም ኣንረስትሪክትድ ክኸውን የብሉን። ካልኣይ ምርጫ ኦፕቲማይዝድ እዩ። ኦፕቲማይዝድ እዚ እቲ ማእከላይ ማለት እዩ። ንሕና ግን ረስትሪክትድ ኢና ክንገብራ ደለና። ስለዚ ሳልሰይቲ ረስትሪክትድ መርጻ። ሶ ረስትሪክትድ ምስ መረጽኩ እቲ ኣፕሊኬሽን ብድሕሪት ከም ድላያ ራን ኣይትገብርን እያ። ስለዚ ብድሕሪት ራን ሰሪ ይገብራ እዘን ኣፕሊኬሽናት እታ ንጥቀመላ ዘለና ስራሕ ስለ ዝሰርሕና ሞባይልና ኣይትረስንን፣ ባትሪ እውን ኣይትውድእን። ስለዚ እዚኣ ኣንረስትሪክትድ ንገብራ። ከምኡ ጌርና እቶም ቀንዲ ንጥቀመሎም ሶሻል ሚድያ፣ እቶም መብዛሕትኡ ንጥቀመሎም ኣፕስ እናኸድና በብሓደ ባክግራውንድ ዩዜጅ ረስትሪክትድ ንገብሮ። ስለዚ ክሊር ካሽ ቦታ ኣጽሪና ባክግራውንድ ዩዜጅ ረስትሪክት ምግባር ድማ እቲ ብድሕሪት ራን ዝገብር ወይ እቲ ጻዕቂ ስራሕ ሞባይልና ትሰርሖ ኣብ ሓደ ውሱን ግዜ ነጉድሎ ኣለና። ካብዚ ቀጺልና ካልእ ስቶሬጅ ክነጽርየሉ ንኽእል መገድታት ክንርኢ ኢና። እዚ ኸኣ ኣብ ዋትሳፕን ቴሌግራምን እዩ። ኣብ ዋትሳፕን ቴሌግራምን ንሕና ዝሰደድናዮም ወይ ዝመጹና ዝተፈላለዩ መልእኽትታት ኣብኡ ስቶርድ ኮይኖም ይርከቡ እዮም። ብፍላይ ዳይሬክት ናብቲ ፎቶስ ናህና ሴቭ ዘይንገብሮም እንተኾይና ኣብኡ ተኣኪቦም ዝጸንሑ ከይረኣናዮም ድማ ኣዝዩ ብዙሕ ቦታ ይሕዙልና። ስለዚ እዚኦም ድማ ከመይ ጌርና ነጽርዮም ንርአ። ኦኬ፣ መጀመርታ ብዋትሳፕ ክጅምር እየ። ብዋትሳፕ፣ ኣብ ዋትሳፕ ምስ ኣተኹ ኣብዛ ታሕቲ የማን ኩርናዕ ሴቲንግስ ትብል ክኣቱ እየ። እቶም ኣንድሮይድ ትጥቀሙ ዘለኹም ከዓ ብላዕሊ የማን ኩርናዕ ሴቲንግስ ትብል ኣላ። ኣብኣ ድሕሪ ምእታው ኣብዚ ስቶሬጅ ኤንድ ዳታ ኣትየ። ካብኡ ቀጺለ ማኔጅ ስቶሬጅ ክኣቱ እየ። ኣብዛ ማኔጅ ስቶሬጅ ካብኡ ኣብዚ ብጣዕሚ ብዙሕ ቪድዮታትን ስእልታትን ካብ ዝተፈላለዩ ሰባትን ግሩፓትን ተቐበልክዎ ክጸንሓኒ እዩ። ካብዚ ከዓ ብቐሊሉ ኣብቲ ጋላሪ ናህና ኣብ ፎቶስ ናህና ሰሪ ንረኽቦም ኣብዚ ተኣኪቦም ቦታ ሒዙ። ስለዚ ካብዚ ኣቲና እቲ ደየድልየና ቪድዮታትን ስእልታትን ካልእን ንድምሶ። ብፍላይ እቲ ኣብ ዝተፈላለዩ ግሩፕ የእትዉና ሰባት እሞ ኣብ 19 መጸና ስእልን ቪድዮን ኣብቲ ዋትሳፕ ተኣኪቡ ስለ ዝጸንሕ ቦታ ይሕዘልና እዩ። እዚ ከዓ ሞባይልና ብጣዕሚ ከዝሕላ ይኽእል እዩ። ስለዚ ኣብዚኣ ስቶሬጅ መጺኹም ማኔጅ ስቶሬጅ ኢልኩም እቲ ደየድልየኩም በብሓደ እናመረጽኩም ደምስስዎ። እሱ ጥራሕ ደይኮነ ዋላ ኣብቲ ግሩፕ ክንኣቱ ንኽእል ኢና። ንኣብነት ሓንቲ ደእተወኒ ግሩፕ ኣላ ኣብዚ። እዚ ግሩፕ ብጣዕሚ ብዙሕ ቪድዮታት ኣለዎ። ኣነ እዚ ቪድዮታት እዚ ኣየድልየኒ ኣይጥቀመሉን እየ፣ ግን ኣብታ ግሩፕ ስለ ዘለኹ ናባይ ይመጽእ ኣሎ። ስለዚ ሰሌክት ኢለ ሰሌክት ኦል እብላ እሞ ኩሉ መሪጸ ይድምስሶ፣ ደሊት እብሎ። እዚ ከዓ ብጣዕሚ ብዙሕ ቦታ ከጽርየለይ ይኽእል እዩ። 560 ቪድዮ ጸኒሑ ኣብ ውሽጢ ሓንቲ ግሩፕ ናተይ ጥራሕ። ስለዚ እቲ ደየድልየና ነገራት ከምዚ ጌርና ነጽርዮ። ካልኣይ ድማ ቴሌግራም ክንከይድ ኢና። እቶም ቴሌግራም ትጥቀሙ። ሶ ኣብ ቴሌግራም ምስ መጻና ድማ ተመሳሳሊ ኣብ ሴቲንግስ ክኣቱ እየ። ሴቲንግስ ድሕሪ ምእታወይ ንታሕቲ ቁሩብ ውርድ ክብል እየ። ዳታ ኤንድ ስቶሬጅ ትብል ኣላ። ዳታ ኤንድ ስቶሬጅ። ሕጂ ኣብዛ ስክሪነይ ከም ትሪእዋ ኣለኹም ስቶሬጅ ዩዜጅ ጀላስ 42 GB ትወስድ ኣላ ኣብ ሞባይለይ ማለት እዩ። ሓደ ካሽስ፣ እዞም ክሊር ኢንታየር ካሽ ኢለ ብምሉእ እዚ ከጽርዮ ይኽእል እየ። እዚ ግን ቅድሚ ክሊር ካሽ ምባልና ስለ ተጽርዮ ዝኾነት ኣብዚ እቲ ደድልየና ቪድዮታት ገለ ኣብ ቴሌግራም ኮፍ ኢሉ ዘሎ ሴቭ ክንገብሮ ኣለና። ካብኡ ሽዑ ክሊር ካሽ ንብላ። እንድሕር በብሓደ ውሱን ናብ ውሱን ቻት ወይ ናብ ውሱን ሰብ ዝሰድክዎ ክሊር ካሽ ደየድልየኒ ኮይኑ ብፍላይ እዞም ግሩፓት ከይደ ብፍሉይ መሪጸ ክድምስሶ ይኽእል እየ። ንኣብነት ምጽእ ኢለ ኣብዚኣ ሓንቲ ግሩፕ ክመርጽ እየ። FX ክሪፕቶ ስትሪት ትብል ኣላ። ዝተፈላለየ ቪድዮታት መጺእኒ ኣሎ ኣብዚ። እዚ ክሊር ካሽ ብምባል ክሊር ሰሌክትድ ቦታ ኣጽርያትለይ ኣላ ማለት እዩ። ስለዚ ኣብ ዋትሳፕን ቴሌግራምን ስቶሬጅ ኣቲና ማኔጅ ስቶሬጅ ብምእታው እቲ ዝተፈላለየ ኣብቲ ቻትስ ተኣኪቡ ዝጸንሐ ደየድልየና ቪድዮታትን ካልእን ከነጽርዮ ንኽእል። ስለዚ በዚ መገዲ እዚ ሞባይልና ስቶሬጅ ክሊር ጌርና ትዝሕል እታ ነይራ ብፍላይ ነዚ ክሊር ምስ ገበርናዮ ኣዝያ ክትመሓየሽ ካብቲ ዝነበረቶ። ኦኬ፣ ናብታ ኔክስት ስቴፕ ንቐጽል። እዚኦም ድማ ገለ ገለ ቀለልቲ ሬጉላርሊ ወይ ኩሉ ግዜ ክንገብሮም ንኽእል ነገራት እዮም። ቀዳማይ ሞባይልና ሪስታርት ንገብራ። ሞባይልና ኣብ ዝተኻእለና ኣብ ሰሙን ሰሙን ኣቢልና ማለት እዩ ሪስታርት ንገብራ ኣለና። እዚ ሪስታርት ምግባር ነቲ ደየድሊ ካሽስን ካልእን ተኣኪቡ ዝጸንሐ ስለ ደጽርዮ ሞባይልና ከይትዝሕል ኣዝዩ ክጠቕመና ይኽእል እዩ። ካልኣይ እዞም ላይቭ ዎልፔፐር ዘይምጥቃም። እዞም ላይቭ ዎልፔፐር ንብሎም ወይ ድንቀሳቐሱ ዎልፔፐር ባክግራውንድ ናይ ሞባይልና ክንጥቀመሎም የብልናን። ብፍላይ ሞባይልና ትረስን ትዝሕል ባትሪ ቀልጢፋ ትውድእ እንተኾይና እዞም ላይቭ ዎልፔፐር ካብ ሞባይልና ንእለዮም። ሳልሳይ እቲኦም ኣቐዲመ ጠቒሰዮም ነይረ ኣብ ሴቲንግስ ምስ ኣተና እውን ባዕላ ትሕብረና እቶም ደየድልዩና ኣፕሊኬሽናት እናደምሰስናዮም ንኸይድ። ኦኬ፣ ኔክስት ስቴፕ ንዛረበላ ድማ ሙቪንግ እቲ ደድልየና ስእልታትን ፎቶታትን። እዚኣ ዳይሬክት ንዛ ርእሲ ዝተሓሓዝኳ ተደይኮነት ግን እቲ ኣገዳሲ እዩ ንብሎ ስእልታትን ቪድዮታትን ካልእን ኣብ ጉግል ድራይቭ ኣቲና ኣፕሎድ ክንገብሮ ንኽእል ኢና። ጉግል ድራይቭ 15 GB ብነጻ ይህበና እዩ ዝኾነ ኢሜይል ኣካውንት ምስ ከፈትና። ስለዚ እዚ 15 GB ክንጥቀመሉ ኣለና። እቲ ኣገዳሲ እዩ ንብሎ ስእልታትን ቪድዮታትን ኣብዚ ጉግል ድራይቭ ኣፕሎድ ንገብሮ እሞ ሽዑ ምናልባት ቦታ እንተልዩና ሞባይልና ወላ ካብ ሞባይልና ተደምሰስናዮ ኣብ ጉግል ድራይቭ ብውሑስ መገዲ የቕመጠልና ማለት እዩ። እዚኣ ነዛ ቪድዮ ቁሩብ ከይተንውሓ በይና ቪድዮ ክንሰርሓላ ምስ ትደልዩ ኣብ ኮመንት ግደፉልና። ከመይ ጌርና ዘድልየና ስእልታት፣ ቪድዮታት ይኹን ዝኾነ ኣገዳሲ ዶኪመንታት ኣብ ጉግል ድራይቭ ሴቭ ንገብሮ። ምክንያቱ ኣብ ጉግል ድራይቭ ሴቭ ተጌርናዮ ሞባይልና ተሴራ፣ ተባላሽያ፣ ተሰሪቓ ብደየገድስ ኣብ ዝኾነት ካልእ ሞባይል ሎጊን ግብር ኣቢልና ክንረኽቦ ንኽእል ኢና። ፍጹም ኣይድምሰሰናን እዩ እዚ ሓበሬታ። ነዚ ክንገብር ምስ እንደሊ ጉግል ድራይቭ ኣቲና ጉግል ድራይቭ ኣካውንት ኣብኡ ኢና ኣፕሎድ ንብሎ። ብዘይካዚ ባክኣፕ ምግባር ካልእ ክንገብሮ ደለና ከዓ እንታይ እዩ? ኣፕዴትስ። እታ ሞባይልና ኣፕዴት ክንገብራ ኣለና። እቲ ዝመፅእ ዝተፈላለየ ኣፕዴትስ እናተመሓየሸ ዝኸደን ኣብቲ ቅድሚኡ ዝነበረ ፀገማት ወይ ባግስ እናተዓረየ ስለ ዝመፅእ ሞባይልና ኣፕዴት እናገበርናያ ክንመፅእ ኣለና። እዚ ኣፕዴት ሞባይልና ድሓሸ ራን ክትገብር ኣዝዩ ክጠቕማ ይኽእል እዩ። ኦኬ፣ ስለዚ መብዛሕትኡ እቲ ኣብ መጀመርታ ዝጠቐስናዮ ነገራት ኣፃይፍና ኣለና። ሓንቲ መወዳእታ ተሪፋ ዘላ ከዓ ሚትስ እዮም ወይ ጌጋታት ተደጋጋሚ ንሪኦም። ሓንቲ ካብተን ዝዓብያ ጌጋታት እዚ ብብዝሒ ብፍላይ VPN ን ካልእን ክንጥቀም ከለና ብብዝሒ ዝመፀና ኣድቨርታይዝመንት ኣሎ። ሞባይልካ ክሊር ክገብረልካ ከፅርየልካ ክእል ኣፕሊኬሽናት ወይ ሞባይል ቡስተር ከቐልጥፈልካ ዝኽእል ኣፕሊኬሽናት ዝብል ዳርጋ ኩሉ ካብ ጥቕሙ ጉድኣቱ በዝሕ። እሱ እቲ ኣፕሊኬሽናት ንርእሱ ከፅሪ ነታ ሞባይል ቡስት ወይ ከቐልጥፋ ኢሉ ኣድቨርታይዝ ዝኾኑ ዘሎ ሞባይል ምስ ኣውረድናዮ ዝተፈላለዩ ኣድቨርታይዝመንትስ የምፅኣልና። ኣብ ርእሲኡ እቲ ኣፕሊኬሽን ንባዕሉ ዝያዳ ቦታ ይሕዝ ካብ ሞባይልና። ብድሕሪት ብባክግራውንድ ራን ይገብር። ሞባይልና ድገደደት ትዝሕል መሊሱ ቦታ ይሕዘልና። ሶ ብዙሕ ጥቕሚ ዘለዎ ዳርጋ የለን። መብዛሕትኡ ጉድኣቱ ይበዝሕ ካብ ጥቕሙ። ስለዚ እዘን ኣቐዲመ ዝጠቐስክወን ነገራት ብደይ ዝኾነ ኣፕሊኬሽን ኣብ ሞባይልና ንግበረን እምበር እዚ ክሊነር ቡስተር ገለ ዝብል ዝተፈላለየ ኣፕሊኬሽናት ኣየድልየናን እዩ። ስለዚ ኣብ ሞባይልኩም ተሎ ደምስስዎ እሞ እንታይ ዓይነት ለውጢ ተዓዚብኩም ድማ ኣብ ኮመንት ግደፉልና። ካልኣይቲ ተደጋጋሚት ጌጋ ከዓ ሞባይለይ ዝሒለ ኢልካ ኣብዚ ሪሰንት ኣፕስ ኣቲኻ ንኩሉ ነቲ ተደጋጋሚ ትብሎ ኣፕሊኬሽናት ምዕፃው እዩ። እዚ ኣብ ሪሰንት ኣፕስ ከይድና ንድምስሶም ኣፕሊኬሽናት እሞ ከዓ መሊስና ክንውልዖም እንተኮይና ዝያዳ ሓይሊ እዮም ዝወስዱ ካብ ሞባይልና፣ ከም ብሓድሽ ንክውልዑን ከም ብሓድሽ ቡት ንክገብሩን። ስለዚ እቲኦም ኩሉ ግዜ እንጥቀመሎም ኣፕሊኬሽናት ካብቲ ሪሰንት ኣፕስ ክነፅርዮም የብልናን። ኣብኡ ክፀንሑ ኣለዎም። እተን ሞባይላት ብከምኡ እየን ዲዛይን ዝኾና። ስለዚ እቲ ሓበሬታ ቴምፖራሪ ኣብኡ ስለ ዝፀንሕ ነታ ሞባይልካ ባትሪ ይወስድ፣ ነታ ሞባይል የዝሕላ። እቲ ባክግራውንድ ዩዜጅ ረስትሪክት ኣንተወይ ስለ ዝገበርናዮ ዝኾነ ኣብኡ ዝፀንሕ ነገር ወላ ሓንቲ ፅልዋ የብሉን ኣብ ሞባይልና። እኮ ደኣ እንድሕር ዓፂናዮ መሊስና ክንውልዖ ከለና ከም ብሓድሽ ቡት ክገብር ስለ ዘለዎ ዝያዳ ባትሪ ወስድ ኤን ዝያዳ የዝሕሎ ንሞባይልና። ስለዚ እቶም ኩሉ ሻዕ እንጥቀመሎም ኣፕሊኬሽናት ካብ ሪሰንት ኣፕስ ኣይነፅርዮም፣ ኣብ ደለዎም ክፀንሑ ኣለዎም። ስለዚ ሎማዓንቲ ሞባይልና ትዝሕል ተኮይና፣ ትረስን ተኮይና፣ ወይ ባትሪ ቀልጢፋ ትውድእ ተኮይና ክንገብሮም ዘለና ስቴፕ ባይ ስቴፕ ርኢናዮም ማለት እዩ። እዞም ኩሎም ዝበልናዮም ሴቲንግስ ክሳብ እዞም መወዳእታ ቪድዮ ተበፂሕኩም በብሓደ ፈትንዎም እሞ እንታይ ዓይነት ለውጢ የምፅኡ ኣብ ሞባይልኩም ድማ ኮመንት ግደፉልና። ኤን ሰብስክራይብ ምግባር ኣይትረስዑ። ዝኾነ ሕቶታት ምስ ዝህልወኩም ሕጂ እውን ብቪድዮ መልክዕ ኣብ ዝቐረባ እዋን ክንምልሶ ኢና። Thank you guys for watching. I'll see you in the next video.